ሰላም ጥዕና ሃበለይ ተመልከትና። ንሎሚ ድማ ኣብ ጎፍላ ሰንበትና ሓደ ጋሻ ሒዘልኩም ቀሪበ ኣለኹ። እዚ ጋሻና በዓል ሞያ ሕጊ እዩ። ልዕል ዝበለ ስራሕቲ እውን ዝሰርሐ እዩ። ብልክዕ ድማ ምስ ሕጊ ተተሓሒዞም ምስ ልምዱ ምስ ትምህርቱ እውን መፅሓፍቲ እውን ዘበርከተልና እዩ። መዓዝ መፅሓፍቲ ጥራይ ኮይኑ ናብ ፊልም ገፅ እውን ይጎይ ኣለኹ ዝብለና ኣሎ ሓውና እዩ። እዚ ሓውና መን እዩ ዝብል ድማ ምሳና ተፀኒሕኩም ክሳብ መወዳእታ መደብና ተተኸታተልኩምዎ መን ምዃኑ ክተግንይዎ ኢኹም ማለት እዩ። ሓቢርኩምና ክትፀንሑ ብክብሪ እየ ዝእንግደኩም። እዚ መደብ ኣዳልየ ዘቕርበልኩም ትቕደም እንደሻው እየ። እንኳዕ ተራኸብና። ብጣዕሚ እዩ ደስ ኢልኒ ሙሌ። ፅቡቕ ዓለም ለኻዊ ናይ ሕጊ በዓል ሞያ ኢኻ ሙሌ። ካብ ዓዲ ወፂኻ እውን ኣብ ደገ ኣብ ኣሜሪካ እውን ፅቡቕቲ ስራሕቲ እናሰራሕኻ ባዕልኻ ዓቕምኻ እናዋህለልካ ዝመፃኻ ሰብ ኢኻ እሞ ኣብዚ እውን ሰለስተ መፅሓፍቲ ኣለዋ ንሪአን ኣለና። ብዛዕባ እዚ መፅሓፍቲ እዚ ተመልከትና ክነውግዐሉ ኢና። ዜሮ ዜሮ ኣብ ሕጊ ኣብ ስነ ስርዓት ተደሪኹ ዝንቀሳቐስ ህይወት እዩ እኒአዎ ሙሉጌታ እሞ ላብኡ ቅድሚ ምእታውና ግን መቸም ሓደ ሰብ መንጠሪ ክህልዎ እዩ ወይ ለለ መሰረት ክህልዎ እዩ እሞ ንመቐለ ኢና ክንኸይድ። ብዛዕባ ብደንቢ ኢና ክነውግዕ ሎማዓንቲ። ንባዕልኻ ክተላለየና ኢኻ። ተመልከትና እውን ሙሉጌታ መን እዩ፣ ሙሉጌታ ኣረጋዊ እውን ክብሉና እዮም። ዝተወሰነ ነገር ግን ሸው ኣቢለሎም ክሓልፍ እየ ዝደሊ ኣነ። ሙሉጌታ ወዲ መቐለ እዩ፣ መቐለ ተወሊዱ ዝዓበየ። ያው ምለለ ኣብታ እኳ ውዕውዕቲ ትበሃል ማእኸል ከተማ ዕዳጋ ዋዕውዕቲ መናእሰያት ዘናጫት ዝበሃሉ ቴክሳሳት ዝበሃሉ ወይ ለለ ኣራዳታት እንብሎ ዓይነት ዝዓበዩ ሓንቲ ነገር ኣይትጠፍአኒ ዝብል ወዲ መቐለ ኣብታ ከባቢ ይርከቡ ዝብሎ ዝበሃሉሉ መንእሰይ ኮይኑ ቆልዓ ኮይኑ ተጫዊቱ ዘሊሉ ተማሂሩ ዝሓለፈላ መቐለ ቀበሌ 14 ተወሊዱ ዓብዩ። 14 ድማ ብዙሓት ማሕበረሰባት እንሪኤሉ ብፍላይ ምስ ዕዳጋ እንካሃብ ምስኡ ልክዕ ድማ ሓወይ ሓፍተይ ዝበሃለሉ ሰፈር ካብ ዘለኻዮ መቐለ ከባቢ ድማ ትኸተለኻ ንፒያሳ ወይ ድማ ንማእኸል ከተማ ስንኽእል ትበሃል ተሎ ከባቢ 14 15 ቀበሌ እዩ ዝኽወደሉ። ዓዲ ኣራዳ ስለ ዝኾነ ኣራዳ ኮንካ ውዒልካ ክትምለስ ንገዛኻ ደስ ስለ ዝብለካ። ስለዚ ዓዲ ኣራዳ ተወሊዱ ዝዓበየ እዩ ሙሌ እሞ እስቲ ባዕሉ ከላለየና እዩ። ኣነ ብዛዕባ ዝተወለደሉ ከባቢ ዝካበልኩም ኣተዓባቢኡ ግን እንታይ ይመስል ነይሩ ሙሌ? እስቲ ዓርስኻ ኣላለየና። ብፍላይ ድማ ምስ ትምህርቲ ተታሒዝካ ግዜኻ ኣጠቓቕማ ቁልዕነትካ ከመይ ኣሕሊፍካዮ? ኣብ መቐለ እንታይ ይመስል ነይሩ ትምህርትኻ ቀዳማይ ብርኪ ካልኣይ ብርኪ እንዳበለ ክሳብ ሃይ ስኩል ንረኣዮ። እስቲ ንዳህስሶ ብዓይኒ ሕልናና። ጫለ ኣምቲ ደርኺ ኣነ መቐለ እየ ተወሊደ። ክሻብ ካብ መቐለ ልወፅእ ኣብ መቐለ እየ ነይረ። ክሻብ ሃይ ስኩል ወዲና ናብ ኮሌጅ ኣዲስ ኣበባ ንመፅእ። መቐለ ብናይና ግዜ ፀተ ዓለም እዩ። ብጣዕሚ ሕጉሳት ኢና ነርና ንሕና። ብኣና ግዜ ጭንቂ ዝበሃል ነገር የለይ። ኣይ ሚን በላዕኺ ሰተኺ እውን ምንም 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 ኣቁም ነገር ኣይኣቲ። ቤተሰበይ ሃፋትም የነበሩ። ግን ምስዚ ወዲ ሃፍታምስ ሓደ እዩ። በቃ ምኽንያቱም ኩሌና ትምህርቲ ቤት ኢና ንውዕል። ሙሉእ መዓልቲ ኣብ ትምህርቲ ቤት ትውዕሊ። ከምዝና ኸዚ ብሽፍት የኾነይ ንጎየ ክትኸዲ ክሻብ 11 ኢኻ ትምህርቲ ቤት ትጸንሒ። እና ብትምህርቲ ክትፍረዲ ብናይና ግዜ እንድሕር ጎበዝ ተማሃሪት ኮይንኪ ኩሉና ሰፈር ሰብ ይፈትየኪ፣ ኩሉ ሰብ እዩ ስለናይ ክለውግዕ፣ ኩሉ ሰብ እዩ ለበረታትዐኪ። እና ኣነ ካብ ሃምዚ ዶሮ ንእሽተን ኮይነ መጀመርያ ኣፄ ዮሃንስ እየ ተሚረ። ካብኡ ድሓር ኣራተኛ ክፍል ብልወዳእና ናብ ሓምሻይ ተሓልፍ ተለና ላብ ግዛዕ ሰዲዶምና ሓድሽ ኣዲሱ ትምህርቲ ቤት ዝበሃል ካሊእ ሰሪሖም ላብ ዒላላ ወገን ነይሩ። እና ሕሰብ ደጊም ሽዑ ኣይ ዶንት ኖው 8 ወይም 9 ዓመት ኣነ። ካብስ 5 ኪሎ ሜትር ካብ ገዛና ዝረሓቕ እቲ ትምህርቲ ቤት። እዋ። እና 5 ኪሎ ሜትር እዩ ዝረሓቕ ነይሩ። ሕዚ ህፃን ቆልዓ ኮይንኺ 8 9 ኮይንኽስ 5 ኪሎ ሜትር ክትኸዲ 5 ክትምለሲ 10 ኪሎ ሜትር መዓልቲ መዓልቲ ማለት እዩ። ለይበላዕ ክለ ትኾኒ ትኽእል እየ እንድሕር እናኺ እንጀራ የሊላትኪ ጸርጸር ላበልኻ ግን ትምህርቲ ቤት ምኻድ ኣይቀሪ። ብሱራ እየ ኣነ ኣይቀሪ ነይረ። ድሓር ኣብ ትምህርቲ ቤት ኩሉ ተምሃሪ ምሳሕ ሒዙ እዩ ዝመጽእ ካብ ገዝኡ፣ ምኽንያቱም ክምለስ ስለ ዘይኽእል። እና ምሳሕ እንድሕር ለይበልካ ያው ተዓፂፍካ ኢኻ ትውዕል ማለት እዩ። ግን ሃሙ ኢልና ሓሊፍና ኢና። እሱ እንታይ እዩ ትበሃል ኣብ መቐለ፣ ሃምዚ ጸምለውለው ኣይትበሊ፣ ሃምዚ ኣይትተሃፈፊ። እነይ ብማይ ሃምዚ ገይራስ ገጸይ ትጣስሞ ነይራ፣ ብማይ ማለት እዩ። ሃምዚ ትጽዕዲ እሞ ሃምዚ ሰብ ሸጊርዎ ከይብለኪ ማለት እዩ። እና እቲ ኣነ ዝገርመኒ ኸዚ ማለት እዩ፣ ኸዚ ትሪኦ ተለኹ፣ ለዓወኹ ትመጽእ ተለኹ፣ ሃመይ ገይሩ እዩ ኮይኑ እሱ? ሃመይ ገይሩ እዩ እሱ ሓሊፍናዮ? ሃመይ እዩ ተኺኢሉ? ሃመ ኮይኑ ክለለ ትምህርቲ ቤት ከይድካ ኣንደኛ ትወፅእ። ናይ ሐዚ ቆልዓ ብዙሕ ነገር እውን ተማሊእሉ ሃመ ይኾነ። ንሕና ግን ትምህርቲ ጥራሕ ነይራትና ኣማራፂት። እሞ ሃምኡ ኮይኑ ለ ቀዳሚ ሰንበት እንታይ ትገብሪ? ሃደን ዝበሃል ነይሩ። 7 8 ዕድመ ኮይንኽስ ናይ ቀበሌ ኣኽላባት ኣኪብኽስ ላብ ዒላላ ትኸዲ፣ ላብ ማርያም ደሓን፣ ላብ ቃላሚኖ፣ ላብ ግዛዕ፣ ብቲ ዕድመ እቲ ማለት እዩ። ድሓርስ ኣዛብእ ላጎየና ኢና ንውዕል ነርና። ሃደን ተባሂሉ። እዚ ፈጺሙ እዚ ለይሕሰብ ነገር እዩ። እና ድሓር ልሓምስ ክትውዕሊ፣ ላንቆ ላበላዕኺ፣ ሽላን ላበላዕኺ ክሳዕ ትውዕሊ። ካብ መጨረሻ ያ፣ እዚ ኩሉ ጌርኺ ብዚ ዕድመ እሱ ገዛ ክትኣቲ ተለኻ ምንም ኣይተማርሪ። ያው ድሕሪ እንጀራ ግና ክትበልዒ ኢኺ፣ እንድሕር ለየ ግና ክለለ ለጢልኺ ኢኺ ትሓድሪ፣ ማይ ክትሰትዪ ኢኺ። ሃምኡ ኮይኑ ኣነ ክሻብ ሕዚ ሃምዚ ሰዓት እሱ ተሓጎስኩሉ፣ ተሓጒሳ ኣይፈልጥ ድሕሪኡ። ሃምኡ ዝበለ ታሕጓስ ፈጺሙ፣ ፈጺሙ ሪአ ኣይፈልጥ። እና I think እሱ እንታይ ገይሩና እኒኦ? Of course ለይሓለፍዎ ኣሕዋትና መተዓቢትና ነይሮም እዮም፣ ብንእስነቶም ዝቓረዩ። ካብ ምህሮ ቃርዮም ፈቐዱ ላብ ስደት፣ ላብ ግዛዕ ከይዶም፣ ላብ ገድሊ፣ መዓት መብዛሕትኡ ሰብ ቃርዩ እዮም መንገዲ። ግን እቶም ሃም ግዛዕ ኢልና ዝሓለፍና ሰባት ግን ፈቐድኡ ዓለም ዜርና ኢና። Of course ሃምዚ ትብለኪ ተለኹ፣ ሃይ ስኩል ትኣቲ ተለና መዓት መእሰርቲ፣ መዓት ሽግር ለ ነይሩ እዩ። ድሓር እሱ ሓሊፍና ናብ ኣዲስ ኣበባ መጺና። ኣዲስ ኣበባ ዩኒቨርሲቲ ትኣቲ ተለኺ፣ ኣብ መቐለ ጎበዝ ተማሪ ነበረ፣ ኣብ ኣዲስ ኣበባ ዩኒቨርሲቲ ለ ጎበዝ ተማሪ ልኾን፣ ኣብ ኣሜሪካ ትኸድ ተለኺ ለ ኣንደኛ ክትኾኒ። በቃ ልወዳደረኪ የለ። እና እንታይ ልብል ኣነ፣ ምናልባት ኣተዓባብያና ይኾን ዶ? So ናይና ብጣዕሚ፣ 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 ብጣዕሚ ደስ ልብል። ግን ዲስፕሊን ነይርዎ፣ እቲ ማሕበረሰብ እውን ኩሉ ከም ውላዱ ሓሲቡ ሓብሒቡ ኩሉ ነገር ካብ ተውፀአካ ትምህርቲ እያ ልብል ኣንግል እውን ልህብ ግዜ እውን ይመስለኒ ነይሩ። ኣነ ኣደ ኣዕሩኽቶ እየ ዝበዝሕ ግዜ ልነብር ነይረ። ሻምናይ ብልሓለፍኩ ላብ ታሽዓይ፣ ካብ ታሽዓይ ጀሚሩ ኣነ ገዛ ኣይተመለስኩ። ኣደ ኣዕሩኽቶ እየ። ሓደ ዓመት ምስ ሓደ ዓርከይ፣ ካሊእ ዓመት ምስ ሓደ። ምኽንያቱም እንድሕር ጎበዝ ኢኺ ተባሂልኺ፣ ስነ ስርዓት ኣለዎ እዩ እንድሕር ተባሂልኺ፣ ኩሉ ወላዲ እዩ ልደልየኪ። እወ፣ ምሳይ፣ ምስ ወደይ፣ ምስ ደቀይ ክኸውን ግዛዕ እና ትረዳድ፣ ተምህሪ ኢኺ፣ ተጽንዒ እና በቃ እሳ ጥራሕ እያ እኒኣ ነይራ። ብዙ ሰዓት እሱ እኮ ካሊእ ነገር እኮ የለ። ምንም ነገር የለ፣ መማረፂ የብልኺ። ስለለየብልኺ ብታ ለላትኪ ተብል ማለት እዩ። ብጣዕሚ፣ ብጣዕሚ ልገርም ናይ ቁልዕነት ግዜ ኢና ኣሕሊፍና። ኣነ ብጣዕሚ እሱ ክሻብ ሕዚ ለሐጉሰኒ። ቁልዕነትካ፣ ንእስነትካ፣ መንእሰይ ኮይንካ እውን ነገራት ብኣግባብ ሒዝካዮም ተላዒልካ ከይድካ ቀፂልካ ኣሎ ማለት ሰክሰስ መጨረሻኡ እውን ዕውት ክትኮን ዝገበረካ መሰረትካ ኢለ ይሓስብ። እቲ መሰረት ድማ ወላዲኻ ጥራይ፣ ወለድኻ ጥራይ ዘይኮነስ ማሕበረሰብ እውን። ማሕበረሰብ እሞ ድሕረ መንገዲ ኣግኒኪ ወዲ ሰፈርኺ እቶም ዓበይቲ ሰባት እንታይ ትገብር ኣለኻ? ወዲ ከበደች እንታይ ትገብር ኣለኻ? እና ተጎጎይኺ ኢኺ ትኸዲ። ብጣዕሚ ኢና ንእዘዝ፣ ብጣዕሚ ኢና ንፈርሕ። ዝፈልጠና ሰብ ከይርእየና ኣብ ኣጎል ቦታ፣ ለምሳሌ ዳስዋ እንድሕር ርኢኪ፣ መምህር ማለት ሰዓት እዩ። መምህር ኣብ መንገዲ እንድሕር ርኢኽዮ፣ ተሓቢእኺ ተሕልፍዮ። ኣብ መንገዲ ርኢኒ ከይርእየኪ እኮ እየ መንገዲ። እና ዒዋላ እዩ ከይብለኪ። ግን ዕውልና ለ ዝሓደግናሉ የለ። እሱ ለ ይቐርየ። እቲ ወዲ ከተማ ኮይንኪ ትገብርዮ ነገር ለለስ ዳርጋ ብቆልዕትና ኩሉ ጀሚርና ኢና። ኩሉ እና ኩሉ ሚዛኑ ሓልዩ ድሓር። So እንድሕር ብቆልዓኺ ንእሽተን ዕድል ኣግኒኺ፣ እንድሕር ወለድኺ ኣሚኖምኺ፣ እንድሕር እቲ ጎረባብቲ፣ እቲ ኮሚኒቲ እንድሕር ናየ ቆልዓ እዩ ኢሉ ኣዕብየኪ፣ በቃ ድሕሪኡ ክትኾንዮ ለይትኽእል ነገር የለን። ኣነ እሱ እዩ ልደንቀኒ። እዛ ኣነ ኣብ ዋሽንግተን ካብዚ ብልኸድኹ ናብ ትምህርቲ ቤት እየ ኣትየ። እና ኣብ ክፍሊ ትውጋእ ተሎ እቶም መምሃራን ለውግዕዎ ብጣዕሚ እዩ ዝገርመና ነይሩ። እንታይ እዚ ናብ ቆልዑ ትምህሮ ዓይነት፣ ንሕና ኣብዚ ካብኡ ብላዕሊ ኢና ክኢልና ፈሊጥና ከይድና። እና መምሃራን ብጣዕሚ እዮም ዝገርሞም። ትናገር ተለኺ፣ ትሳተፍ ተለኺ፣ ካበይ ኢኻ መፂኻ፣ እንታይ ድኹም ትመሃርኡ? እና ንሕና ቀደም ኣብዚ ነበርና ሕሰብ ሻምናይ ክፍሊ ኮይንና ኣብ መቐለ ሻምናይ ክፍሊ ብእንግሊዝኛ ዲቤት ነይሩ። ብእንግሊዝኛ ንባዕለይ ኣነ ሕዚ ይገርመኒ። ብፍላይ ኣብ መቐለ ዝነበረካ ሰረት ወይ ድማ መሰረት ኢና ንብሎ ብዙሕ ግዜ ኣብ ግዜ ቁልዕነት ዝተሰርሐ፣ ኣብ ግዜ ቁልዕነት መስመር ዝሓዘ ኢና ዓበይ ንኸይድ እሞ ኣብቲ ናይ ካትም ግዜ ናይ ትምህርቲ ንሕንሕ ነይሩ፣ ናይ ምፅናዕ ንሕንሕ ነይሩ፣ ኣነ ይበልፅ ኣነ ቀዳማይ ክወፅእ ዝብል ምትልላኽ እውን ነይሩ ወይ ቃሕ በሃሊ ምትልላኽ። ማሕበረሰብ እውን ደጋፊ ነይሩ እዩ። ወላዲ ጥራይ ተይኮነስ ጎረቤት ቀፃዓይ እዩ፣ መንደርካ ቀፃዓይ እዩ፣ ወዲ ከለ ጎበዝ እኮ እዩ ተባሂሉ እውን ደቅኻ እውን ናይ ኣዕርኽቲ ክኾኑ እውን ትምኒት ነይርዎ እዩ። ድሓር ከምቲ ዓንተሎ ውጋዕካዮ ናይ ሃይ ስኩል ክነልዕል ተለና መቐለ፣ ወዲ መቐለ ትብል ተለና ሃፀ ዮሃንስ ኢና ክነልዕል። ሃፀ ዮሃንስ ወዲእኻ ድሓር ናብ ኣዲስ ኣበባ ኣትኻዮ ኩነታት ድማ ኣሎ። ዩኒቨርሲቲ ኣዲስ ኣበባ ሕጊ ተማሂርካ፣ ቅድሚኡ እውን ተማሃርካዮ ትምህርቲ ኣሎ። ንሳቶም ግለፀልና እሞ ብዛዕባ ሕጊ መረፃኻ እንታይ ይመስል? ንምንታይ ኢኻ ሕጊ መሪፅካዮ? ግዜ ኣዲስ ኣበባ ናብራኻ ሽዑ እውን ናብ ንእስነት ዕድመ መንእሰይ ትብለሉ ዕድመ እዩ ነይሩ እሞ እቶም ንእስነት ዕድመ ከመይ ሓሊፎም? መጀመርያ ፍልስፍና ተሚረ፣ ካብኡ ድሓር መጨረሻ ዓመት ግራጁዌት ክገብር ሓደ ሰሚስተር ብልቐረኒ ተኣሲረ፣ ተቋሪፁ። ካብኡ ድሓር እስር ቤት ሓደ 8 ዓመት ልኾን ፀኒሐ፣ ኢህኣደግ ትመፅእ ተሎ ወፅአ። ካብኡ ፍልስፍና እዛ ሓንቲ ሰሚስተር ልቐረየትን ክውድኣ ትምለስ ተለኹ ኣይ ናብ ፍልስፍና ዲፓርትመንት ተዓፅዩ እዩ፣ ስለዚ ልውዳእ ነገር የለ ኢሎምኒ። ካብኡ እሞ እንታይ ደኣ ይብሎም ኣለኹ፣ ኣብ ካሊእ ዲፓርትመንት ክትኣቲ ኣለካ እንድሕር ደሊኻ ኢሎምኒ። ካብኡ እንደገና ሎው ስኩል ሃይ ኢለ ጀሚረ ማለት እዩ። ሶ ሕጊ ተሚረ እና ኣብ ኣዲስ ኣበባ ዩኒቨርሲቲ ሓንቲ ዲግሪ ንምግናይ 15 ዓመት ወዲእኒ ማለት እዩ። እና ንኣዲስ ኣበባ ዩኒቨርሲቲ ባዕሉ ካሊእ ታሪክ ለለኒ ነው ማለት ካሊእ። ምክንያቱም ኣነ 8 ዓመት እየ ፀኒሐ ኣብ ኣዲስ ኣበባ ዩኒቨርሲቲ፣ ክልተ ዲፓርትመንት ተፈላለየ እና እሱ ለባዕሉ ካሊእ ፍቕሪ እኒአኒ ምስ ኣዲስ ኣበባ ዩኒቨርሲቲ ባዕሉ፣ በተለይ 6 ኪሎ ብጣዕሚ ኩሉ ሻዕ ሓድሽ። ዋላ ሎማዓንቲ ተኸድኹስ በቃ ልውይን ዓይነት ዝስምዐኒ እኒኦ። ኣዕሩኽተይ ነበሩ፣ መምሃርተይ ነበሩ፣ ኣብኡ ሕልኽልኽ ትብሉ እዮም ዝረኣዩ ነዚ ብግዛእ ብሓሳብ ማለት እዩ። እና ኣብኡ ኮይንና ንገብሮ ነበርና፣ ቆልዑት ኮይንና ኮሌጅ ኣቲና ኪሲንግ ፑል ዝበሃል እኒኦ ኣብ 6 ኪሎ፣ ምሸት ኣብኡ ትጋነ ተለኺ ኣጓላት ይመፃ ኣወዳት። ማይ ጉድነስ፣ ስለ ብጣዕሚ ግዛዕ እዩ ነይሩ፣ ፅቡቅ እዩ ነይሩ ስለ ናይ ባዕሉ ታሪክ። ካብ ናይ ዩኒቨርሲቲ ኣዲስ ኣበባ ሕጊ ምስ ተመረቅካ ነይሮም ሕልኽላኻት ነይሮም ኸ እዮም፣ ማእሰርቲ ነይሩ እዩ፣ ማሕሰይቲ ነይሩ እዩ። እሳቶም ሓሊፍካ ድማ እታ ዓባይ ንብላ ኣብ ዓለም ሓያል ንብላ ዓዲ ኣሜሪካ ረጊፅካያ። ኣሜሪካ ከይድካ እውን እቲ ሕጊ ኢኻ ከይድካዮ፣ ሕጊ ተወሊፍካ መስለኒ ሙሌ። እስካብ ኣሜሪካ ወሲድካዮ፣ ተማሂርካዮ፣ ኣምሂርካሉ፣ ዓለም ለኻዊ በዓል ሞያ ሕጊ እውን ክትበሃል እውን በቂዕካ ኢኻ እሞ ሕጊ ትምህርትኻ፣ ሕጊ ስራሕትኻ ምስ ኣሜሪካ ተሓሒዝካ ውግዐኒ እስቲ እንታይ ይመስል? ያው ሕዚ ኣስታዊስኩኒ ናይ እኖ ልበይና ዓይነት ማለት I don't know፣ ኩላ እኖ ልበይና ዓይነት እያ ልውልዳ ማለት እዩ። ሶ ናየ ለኣየ ናየ እኖ ትገርም ሰበይቲ እያ ነይራ። እና እንታይ ሃይ ስኩል ብልወዳእኹ ኣነ መእሰርቲ በዚሕኒ ነይሩ ማለት ሃይ ስኩል ኣለኹ እናተቋረፀ በብዓመት የቋርፆ እየ ነይረ እናተኣሰርኩ። ድሓር ምሳይ ነበሩ ኮሌጅ ከይዶም ግራጁዌት ገይሮም ማለት እዩ ቀዲሞምኒ። ድሓር ኣነ ብልወዳእኹ ሃይ ስኩል እነይ እንታይ ይብላ፣ በቃ ኣብዚ ስራሕ ሒዘ ዝኾነ ስራሕ ሒዘስ ለኣኸ ክሕግዘኪ እየ ይብላ ማለት እዩ። ምክንያቱም ኩሉ ሻዕ እንታይ ትብለኒ፣ እንታይ ኢኻ ኣብ ኮሌጅ ለይትኸዳ ምቶም ካልኦት ትብለኒ ማለት እዩ። ካብ ሓደ መዓልቲ ኣገደ ኣቢለ ነጊረያ። ስራሕ ሒዘ ኣብዚ ኣነ ለኣኸ እየ ክሕግዝ ዝደሊ፣ ኣነ ናያቶም ኣይግድሸኒ ይብላ። ካብኡ እንታይ ኢላትኒ፣ ሰሚዓትኒ ከይዳ፣ ለካ ንሳ እንታይ ሪኣ ኣላ፣ እቶም ኣነ ልሕግዞም ነበርኩ ተምሃሮ ኮሌጅ ከይዶም ዲግሪ ፅዒኖም ወይም ዲፕሎማ ፅዒኖም ፎቶግራፍ ዝሰደድዎስ ዳ ሰብ ሪኣ ኣላ። ካብኣ ደሓር ሓደ መዓልቲ ላበኸየት ጸኒሓትኒ ገዛ። ፎቶግራፍ ከይዳ ሪኣ ማለት እዩ። እንታይ ኮይንኺ ይብላ ኣለኹስ፣ ወዲ እከለ ፎቶግራፉ ዝሰደዶ ርኢኻዮ ዶ? ዲግሪ ጽዒኑ ግዛዕ ኢላ ማለት። የረኣኽዎ ግን እወ ወዲ እዩ ልክዕ እዩ ኢላ። እንታይ ክትገብር ኣለኻ እስኻ ኣብዚ ኢላት። እስኻ ተምህሮ ነበርካ። ገዛና ላመጸስ ለረድኦ ነበርኩ ቆልዓ እዩ። ወኣነ መልኣኸ ክሕግዝ ደልየ። ካብኡ እንታይ ኢላ? ስማዕ ኢላትኒ። እዚ ጽዋ እዚ ድሕሪኡ ክሻብ ሎማዓንቲ ማለት እዩ። ትሪኦ ኣለኻ ካብዞም ንዓለም ሊቃውንትታት ዝበሃሉ ወግዒ ዋላ ሰሚዐዮ ዘይፈልጥ ጽዋ ካብ እነይ ኣነ ዝሰማዕኽዎ። እንታይ ኢላትኒ? ስማዕ ኢላትኒ። ናይ ህይወት እስኻ ትቕይሮ ኣይትኽእልን። እስኻ ክትቕይር ትኽእል ንባዕልኻ ጥራይ። ናብ ቅድሚት ትኸድ። ስለ ናየ እንድሕር ትሓስብ ናብ ድሕሪት ኢኻ ትኸድ። ኣነ እንድሕር ክቕየር ኮይነለ እንድሕር እስኻ ተቐይርካ እዩ። ተነኣሰ ኣባየ ደው ከብል ኣለዎ ትሽግር። ድኽነት ሰባይ ከብቅዕ ኣለዎ። እና እስኻ ትቕይሮ ህይወት ስለሌለ በቦኻ ኣባኻ ደው ይበል፣ እስኻ ቀጽል፣ ኣነ ኣብዚ ክጸንሕ እየ ኢላስ ውይ ኢላ። ሎማዓንቲ ሰብ ዝዓዲ እዚስ ኣይትሓድሪ፣ ኣብ መቐለስ ኣይትሓድሪ ኢላት። ምክንያቱም ኣነ ማትሪክ ሓሊፈ እየ ሸኣትዩ። ጫለ ከይደ። ድሓር ኣምቲ ለወለቶ እሳ፣ ኦፍ ኮርስ፣ ኣይተሳኻዐላ። ያው ኣዲስ ኣበባ ልመጻእኹ ለለ ጉድ ብሎ ልኻምቲ ለወልኩ ተኣሲረ ይኾነ። ካብኡ መጺኣ መንከራርያ በቃ። ወዚላ ተመላለስ ትጥየቅ፣ ኦፍ ኮርስ፣ ሓው ነይሩኒ ምንኣሰይ። እሱ ብጣዕሚ ጎበዝ እዩ ነይሩ። ምንም ድሓር እቲ ሽግራት ጠፊኡ እዩ። ድሓር ሃፍታም ኮይና እያ። ምንም ገዛ ተሰሪሑላ እዩ። እና ብጣዕሚ እዩ፣ ብጣዕሚ ሕጉስቲ ኮይና እያ ከይዳ። በርግጽ ድሓር ኣነ ኣሜሪካ ብልኸድኩ ለለ ያው ልገደደ ወደይ እኮ ወላ ወለትያ ሞይታ ማለት ብጣዕሚ ሕጉስቲ ኮይና እያ ከይዳ። ሳንቲም ሕደግ እዩ፣ ሳንቲም ሃምዚ ሃፍታም ጥራሕ ኮይና ለይኮነት እቲ ትሰምዖ ወረ ባዕሉ ወደይ እኮ ሃምዚ እዩ። ሰባት ነይሮም ነግርዋ ቀበሌና ደቆም ኣሜሪካ ለለዎ እና ስለ ናየ ይነግርዋ ነይሮም ንነይ። ካብኡስ ብጣዕሚ እዩ ልበል ነይሩ ሰማይ። እና ሓወይ ሓደ ግዜ ተሓቢኡ ስቴፕ ቀሪፅዋ ማለት እዩ። ካሊእ እንታይ ኢላ መሰልክ? ለምሳሌ ኣነ የተመርዖ ከይወዶ ወድኻስ ለይትመኽርዮ፣ እቲ ለይትብልዮ፣ ሰበይቲ እቲ ለይትብልዮ፣ ተመርዖ ለይትብልዮ ኢልዋ ሓወይ ምንኣሰይ ማለት እዩ። ምንኣሰይ እዚ ሽዑ ደጊሱ ተመርዑ ይግዛእ እዩ። ካብ እንታይ ኢላ ተመሲልካ ሰብ ደጊ ምናልባት ምምርዓ የልክዕ ይልኾን እንድሕር እሱ ለይተመርዐ ምምርዓ የልክዕ እዩ ማለት እዩ። በስ ካልገበርካዮ ዶ እሱ ምግባር ኣብዩ? ኣይ ሚን ማንም ሰብ ክገብሮ ዝኽእል ነገር እኮ እዩ ምምርዓይ። ብጣዕሚ ትገርም ሰበይቲ እያ ነይራ። ባባይ ለለ ብጣዕሚ እዩ ኮንፊደንስ ነይርዋ። ናብ ዝኸደቶ ቦታ በቃ ወደይ ክትብልስ በቃ ተናጊራ ሳያ ኣይደኽማይ ነይሩ ብጣዕሚ። እና እሱ ብጣዕሚ ደሐጉሰና ኣነ እቲ እሳ ደስ ኢልዋ ምኻዳ ትልወለቶ ነገር ምዃኑ። ሶ ኣሜሪካ ትኸተል ከም ዝለለኹ ትምህርቲ እያ። ካብ ኢትዮጵያ ዝኸደ ብኣጠቃላይ ብቻ ኣብ ኢትዮጵያ ኣቨሬጅ ተምሃሪ ነበረ፣ ኣብ ኣሜሪካ አንድ ቁጥር እዩ። ምንም ከቢድ የኾነ ናይ ኣሜሪካ ምህሮ። ሶ ስራሕ ኢለ ሃማ ኣነ ዕድለኛ ነይረ፣ ጠበቓ ኮይነ ነይረ ዝሰርሐኡ። ሶ ስለ ተሳኺለ እየ ዝብል። ድሓር ግን እንታይ እዩ ልበይ ውዚ ኤቭሪ ደይ ምስተ ናይ ኢትዮጵያ ዝሓስብ ማለት ብዙሕ ሰብ ልምነ ዓይነት ህይወት ላነበርኩ ኣለኹ። እሱ እየ ደርብየ መፅአ። ኣብዚ መፅአ ብነፃ እየ ትምህርቲ ቤት ለምህር ነይረ ኣዲስ ኣበባ ዩኒቨርሲቲ። ኣብ ክላስ ኣቲኻ ምምሃር ላጉሰኒ ነገር የነበረይ እና ህዝለ ከፍ ኢልካ ኣብዚ ምንባብ ምፅሓፍ እዩ። ካሊእ ነገር ልገብሮ ነገር የብለይ እና ህዚ ልደልዮ ነገር እየ ልገብር ኣለኹ። በቃ ኮይኑኒ እዩ ሪታየር ገይረ እየ ማለት ወላ ዕድመይ ይብፃሕ ግን ወፂአ ኣለኹ። ከዛ ኣነ ስራሕ ኣይሰርሒ። ስራሕ ማለትስ መስሪያ ቤት ከይደ ወይም ሰብ ቆፂርኒ ወይም ኣይሰርሒ። ኣነ ባዕለይ ልደልዮ ነገር ጥራሕ እየ ልገብር ኣለኹ እዚ። ሶ ናይ ኣሜሪካ ናብራ ኣነ በቃ ብጣዕሚ ለመስግኖም። ኣሜሪካ ዝበሃል ዓዲ ምስጋና እዩ ዘለኒ። ፅቡቕ ዕድል ተዋሂቡኒ። ኣሜሪካ ትኣክል ዓባይ ዓዲ ርኢኻ መጺኻ ኢኻ፣ ሕጊ እውን ትፈልጥ ኢኻ። ሕጊ ኣብ ኣሜሪካ፣ ሕጊ ኣብ ጸዓዱን ርኢኻዮ ኢኻ፣ ኣብ ጸለምቲ ርኢኻዮ ኢኻ። ናባና ትመጽእ ተለኻ ድማ ዝተምሃረ ሰብ ሓሳቡ ክገልጽ ከም ዘለዎ ምፍላጥ እንተይኮነስ ከምህር ይግባእ እዩ ተባሂሉ ትጽቢት ስለ ዝግበር፣ እቲ ዲፈረንስ ከመይ ኢኻ ትሪኦ? ከመይ ኢኻ ተነጻጽሮ? ኣነ ገና ዲና ኣሜሪካ ኮይና? ገና ድዩ ይተርፈና ብዙሕ ኮይኑ? ኖ፣ ኣነ ኣብ ኣሜሪካ ብለኣተኹ ናይ ስራሕ ፍቓድ ሂቦም ንመጀመርያ። ብናይ ስራሕ ፍቓድ ሎየር ትኾን ትኽእል ኢኻ ኢሎም። ቢሮ ከፊተ፣ ጠበቓ ኮይነ። ልክዕ ከም ወዲ ዓዶም ማለት እዩ። ወተፈላለዩ ክንሪኦ ስለ ዘለኹ እየ። ሰታይ ኣነ ንዓድና ልክዕ እዩ፣ ዓድና ገና እዩ። ገና እዩ። ማለት ሃመ ጌርካ እዩ ፈረንጂ፣ ዓዲ ፈረንጂ ኮይንካ ላወቐስካ ትነብር። ኣንሕና እንታይ ኢና ኣስተዋፅኦ ንገብር ጌርና? እሱ እኮ ለሕመኒ ልብለክ ኣለኹ። ኣነ ዓደይ ዓደይ ለበለኒ እንታይ ይፅዋዕ ጥራሕ። ኣብ ዓደይ ኣትየ ሃም ሃገረይ፣ ሃም ደቂ ዓደይ ላነበርኹ። ኤዋ። ዋ፣ መንደ ካብ ኣሜሪካ መፂኡ ኣብ ኣዲስ ኣበባ ዩኒቨርሲቲ ብነፃ ይምህር እዩ? እንታይ ማለት እዩ? እዚ እኮ ዋላ እቶም መምሃራን ብጣዕሚ እዩ ዝገርሞም ነይሩ። እንታይ እዚ? መጀመርያ እንታይ ትገብር ኢኻ መፂኻ ዝብሉ ሰባት እኒኦ እዮም። ሃመይ ኢኻ ላይ ዳህና ዓይነት ህይወት እዩ ነይርካ። ሃመይ እዩ እሱ ደርቢኻ መፂኻ? በቃ ከምቲ ዝበልክዮ እዩ። እዚ ዓደይ እዩ። ዝፈልጦ ኢለ ይፈልጦ ኣብ ውሽጠይ እኒኦ እዩ። ልቓሕ ኣለካ ናይ ማሕበረሰብ። ዕዳ እኒኤኪ ትኩዕትዮ ተለኻ እዚ ነገር እንታይ እኳ ኣበይ እኳ ተግንዮ መልሱ። ግን ኣነ ዝመስለኒ እንታይ እዩ፣ ናይ ኢትዮጵያ ህዝቢ ዝተፈለየ ህዝቢ እዩ። It's unfortunate። እዚ ትግራይ፣ ኣምሓራ፣ ኦሮሞ ግዛዕ ዝበሃል ሕማም፣ ኣክቹዋሊ ሕማም እየ ዝብሎ፣ ለለ ሕማም ኢለ እየ ዝኣምን። መቐለ ትዓቢ ተለኹ ኣነ፣ ንሕና ይንፈልጢ። ትግራዋይ እኒኦ፣ ካብ ትግራይ ወፃኢ ኩሉ ኣምሓራ እዩ። መቐለ ኮይንኻ እሞ እዩ። እወ። እዚ ኣምሓራ እየ ክትብሊ። እወ። ካሊእ ነገር ኣይርደ። እዚ ኦሮሞ ወይም እዚ ካሊእ ዋይ፣ ጉራጌ፣ ኔደ፣ ወላይታ፣ ስሩ እኮ ኣይንፈልጥ ነርና ንሕና። በቃ። ኤርትራውያን ኣብ መቐለ ዝነብሩ ኤርትራውያን ምዃኖም ኣይንፈልጥ ንሕና። ኣነ ብዲፖርቴሽን ግዜ ንኣዕሩኽተይ ግዛዕ ዝፈለጥዎ። እዚ ከለ ዲፖርት ተገይሩ ወይ ምንኡ ተገይረ ናብኡ ግዛዕ ትበሃል ተሎ፣ ዋይ፣ ኤርትራዊ ድዩ ነይሩ? ትዓቢ ተለኺ ሃምኡ እዩ። ኣብ መንደር ብይላ ትጫወትኺ፣ ቦቻ፣ ኩዕሾ ግዛዕ ትጫወት ተለኻ መን መን ኣይትፈልጢ፣ ፈጺሙ ኣይትፈልጢ። ይርደአኒ ኣምሓርኛ፣ ትግርኛ፣ ግዛዕ፣ ባህሊ፣ ገለ መለ፣ I understand። ግን ይሄ ኣዲስ ኣበባ፣ ስምዒ፣ ትቕደም። ኣነ ኣሜሪካ 20 ዓመት ተቐሚጠ። ምስ ለይፈልጦ ህዝቢ፣ ኣብ ለይፈልጦ ዓዲ። ኣብዚ ግን ኣምሓራይ ትግራዋይ ተባሂልካስ ኣብ ኮምቦልቻ ወይም ኣብ ኣላማጣስ ትጨቃጨቕ ማለት እዩ። I don't get it. ኣይርደን። እሱ እየ ወይ እቲ ፍልጠት ዶ ድሒርና ዶ የመና ኮይና ወይ ወደ ገለ ሰራእኻ ክብል እግረ መንድኻ ስለልዕልኻዮ እየ ልዒለ። ሕዚ ካብ ኣሜሪካ ክንምለስ ኢና ምስ ናይ ሕጊ ተታሒዙ ናብ ስነ ጽሑፍ። ሙሉጌታ ብጣዕሚ መንበባ ኢኻ፣ ከምቲ ዘልካና ናይኻ ዝነበሩ ባች እውን ንመጽሓፍቲ ላተለቃሕቃሕካ ምንባብ፣ ምንሕናሕ፣ ምፍኻር ዝነበረሉ ግዜ እዩ። እሱ ክትዓብዩ፣ እሱ ኣብ ዝለዓለ ደረጃ ክትበጽሑ እውን ገይርኩም እዩ። ሕዚ ሒዝካዮ እኒኻ መስመርካ እውን እሱ እዩ እቲ መሰረት ዝበልናዮ ዓንተዎ። ስደት እውን ባዕልኻ እውን ትፈልጦ ኢኻ፣ ዋላ ብጽቡቕ መንገዲ ክዶ፣ ግን ከማኻ ዕድል ዘይረኸበ ብስደት ከይዱ ዝሪኦ ኩነታት እውን ኣሜሪካ ኣሎ። ብዲቪ ከይዱ እውን ዕድል ረኺቡ እውን ዝኸደ ሰብ ኣሎ። ደሓር ለለ እቲ ዲቪ ግን የስ ኢልካ ከይድካሉስ ስእልኻ ዲኻ ትህርሰሉ፣ ከም ድሌትካ ዲኻ ተፈላሲኻ ትነብረላ ኣሜሪካ ወይስ ከመይ እያ ልብል ለለ ዲቪ ሎተሪ ትብል መጽሓፍ ናይ መጀመርያ ሕታምካ እያ። ብዲቪ ሎተሪ ኣሜሪካ ተኣትዩ ግን ኣሜሪካ ህይወት እንታይ ይመስል ዋላ ብዲቪ ሎተሪ ከይድካ እውን ልብል ጥቕልል ዝበለ ጽሙቕ ዝበለ ሓሳብ ዝሓዝካዮ ኢኻ እሞ ብዲቪ ሎተሪ ክንጅምር። ደሓር ድማ ተመልከትና ብድሕሪኡ ቀጺላ ኣብራክ እያ ተመሪቓ። 2011 ዓመተ ምህረት እያ ተመሪቓ። ካብ ዲቪ ሎተሪ ላብ ኣብራክ እትብል መጽሓፍ ክንሓልፍ ኢና። እዘን መጽሓፍቲ እዚአን ከመይ ተጻሒፈን ትብል? ወል ዲቪ ሎተሪ ኣብ ዋሽንግተን እዩ ዝተጻሓፈ። ቅድሚ 24 ዓመት ማለት እዩ ደጊም። እና እንታይ ሓደ ግዜ ናብ ትምህርቲ ቤት ላኸድኩ እዩ። ኣብ ባቡር፣ ኣነ ኣብቲ ከፍ ዝበልኮ ብድሕሪተይ ክልተ ጓላት ነይረን። ዲቪ በፂሕወን መፅአንስ፣ ስለ ናይ ህይወተን እናውግዓ ማለት እዩ። ሶ እሳተንስ ኣነ ምህላይ ኣይፈልጠን፣ ምክንያቱም ካሊእ ሰብ ለኒ እዩ። ኣነ ድምፀን እየ ዝሰምዕ ኣለኹ፣ ገፀን ላይርእየኒ ብሒቐ እየን እኒኦ። ካብኡ ደሓር ንካሊእቲ ቆልዓስ ብዲቪ መፅያስ ለጋጠማ ሸግር እየን ነውግዓ። ካብኡ እሳተን ላውግዐኦ ዝሰማዕኽዎስ ድሕሪኡስ ካብ ርእሰይ ምውፃእ እዩ። በቃ ከይደ ካብቲ ባቡር ወሪደስ ሓደ ሓደ ግዜ የብክየኒ፣ የሕዝነኒ፣ የናደኒ፣ እንታይ እዩ እዚ? ካብ ርእሰይ ምውፃእ ብላበየ ሓንቲ ዓርኪ ነይራ፣ ለኣ የዋግዓ ማለት እዩ። ካብኡ ድሓር ለምን ኣትፅፎም ትብለኒ። ካብኡ ብኢደ እየ ዝፀሓፍዎ። ኣብዚ ኮምፒውተር ግዛ ዝበሃል እውን የነበረኒ ሽዑ። ካብዚ ከይደ ካብኡ ብኢደይ። ሶ ብታ ኣጋጣሚ እቲኣ ናታ ባቡር ኣጋጣሚ ዝተፈጠረ እዩ። ካብ ኣብራክ ቅድሚ ሕዚ እንታይ 6 ዓመት ገይሩ ማለት እዩ። ሶ እዚ ለለታ እዩ። እዚ ኣብራክ ደንጉ እዩ። ብዚ ዝወፆ ሰዓት ይኾነ ክወፅእ ነይሩ። ቀደም ኢሉ ተፂሒፉ ነይሩ። ወያነ ላሃለይ ተልወፅእ ፅቡቕ ነይሩ። ወያነ ትብል ተተኩ እዩ ወፂኡ። 2010 እዩ ወፂኡ። እዚ ማለት ኣብይ ኣሕመድ ላብ ክሳዕ ጠቅላይ ሚኒስተር ብልኾኑ። ሶ እዚ ታሪኩ ግን ቅድሚኡ ዝነበረ ነገር ኢለ ውግዕ። ኣብ መቐለ ዓርክኺ ኣምሓራይ ኮይኑ ማለት ሽዑ ወይ መምሃሪቲ ጓል መፂኣ ተመዲቦም ዝመፁ ሰበ ስልጣን ነይሮም። ለምሳሌ ባንክ ዝሰርሑ ወይም ወታደራት፣ ኮሎኔላት ክሳዕ ዝመፁ ነይሮም። ኣጓላት ለለዎም ደቆም ማለት እዩ። ላተን ምጥባስ ማለት ኣብ መቐለ እንድሕር ክኢልኺ፣ ዋ፣ እዚ እኮ እከለ እኮ ምስ እከለ ተርእዩ እኮ እዩ። ከዚ እቲ ነበረ ኦፕንነስ ማለት ካብ ካሊእ ዓዲ ዝመፀ ሰብስ ምኽባር፣ ምፍታይ፣ ምቅብባል፣ ዓርክኻ ምግባር፣ ምስኡ ምዃን ምድላይ፣ you know፣ ልክዕ ከምዚ ኣሜሪካ ዝረእኽዎ ማለት እዩ። ብጣዕሚ ስልጡን ነገር እዩ ነይሩ ሽዑ። እዚ ተጋሩ ሓሊፉሎም ተቆፃፂሮሞ የትግራይ የበላይነት ክሳዕ ዝበሃል ፅዋ ብጣዕሚ ሰፊኑ። ድሓር ትግራዋይ ግን እንታይ ምዃኑ ኣነ ይፈልጥ እየ። እና እንዲያውም ተጋሩ ባለስልጣናት ንትግራይ እዮም በዲሎምዎ ኢለ ዝሓስብ ኣነ። እና እትና ዘርኢ ፖለቲካ ኣበይ ሃም ዝበፅሕ ማለት እዩ። ወላ ላተጎዳእኽስ፣ ባዕልኺ ትፈልጢ፣ ሓውኺ ደኣ ኾነ፣ ወድኺ ደኣ ኾነ፣ ኣቦኺ ደኣ ኾነ ኢላ ተባህልኺ። እና እሱ ስለ ለማረረኒ እዚ ኣብራክ ዝበሃል ተፃሒፉ ማለት እዩ። እዚ ኣብራክ ማለት እንታይ እዩ? እዚ ቆልዓ እዚ ዋልታ እዩ ዝበሃል። ኣክቹዋሊ በረኻ እዩ ተወሊዱ። ደሓር ኣዲስ ኣበባ መፂኡ ሎየር ኮይኑ፣ እና ኣዲስ ኣበባ ዩኒቨርሲቲ መምህር እዩ። ሕጊ ትምህርቲ ቤት ለምህር። እዚኣ ውይ ተጋኒዋ። እዚኣ ኣርካንያ ትበሃል። ካብ ቤተሰባ ኣምቦ እዮም፣ ኦሮሞ እዮም። ግን ንሳ ኣዲስ ኣበባ ተወሊዳ ዝዓበየት ቆልዓ እያ። እሶ ክልቲኦም መምሃራን እዮም። ምሳሌ መምህር እያ። ክልቲኦም ኣዲስ ኣበባ ዩኒቨርሲቲ ተጋኒዮም ፍቕሪ ሒዝዎም ማለት እዩ። እቲ ዝነበረ ፖለቲካ ብሰዓቱ ኢህኣደግ ላለዩ ዝነበረ እዚኦም ቤተሰቡ ንምንታይ ኢኻ ምስ ኦሮሞ ትኸድ ኣለኻ? ጓል ዓድኻ ለይትእልሽ ይብልዎ ነይሮም። እዚኣ ለለ እንታይ እዩ ወዲ ዓድኺ ስኢንኺ ይብልዋ ነይሮም። ክልቲኦም ግን ዋ ንሕና ንምንታይ እያ ንሕና ሰባት እኮ ኢና። እና መጨረሻ ላኸዱ ላኸዱ ቆልዓ ወሊዶም ማለት እዩ። ድሓር መጨረሻ እዚኣቶም ብቲ ብብሄሮም ወይም ብዝመፅዎ መሰረት ምኽንያት ኣብ ሽግርቲ ትወድቕ እዩ ደርኢ። ድሓር እዛ ቆልዓ በይና እያ ትቐሪ መጨረሽኡ። ድሓር እዚኣ ልህልያ ህይወት እንታይ እዩ? እሱ እዩ። እሱ ንምርኣይ እና እቲ ናይ ብሄር ኣፈላላይስ ለምፅኦ ሽግር ንምርኣይ ዝቐረበ መፅሓፍ እዩ እዚ።